تي في اب مكتال تركبوا كبراتن كبران كم يتفعلوا لهم صلوت 10 شهور زنا حسب فرق مع عند فرنسا دالو زيناتات وشتن وصعنا انه زينا زقرب لكم لو ام تخلي كتكاتلونا بخبر ندعدم كدما ارسته زينا كقدم ውጤት ሀገራዊ ምርመራ ሻምና ክፍሊ ዓመተ ትምህርቲ 2025-2026 ብወግዕ ተገሊጹ ኣብ ንዑስ ዞባ ኣቁርደት ኣብ ኣገዳስነት ካዳስተራዊ ምዝገባን ድሕነት ኣከባብን ኣስተምህሮ ተዋሂቡ ኣብ ንዑስ ዞባ ዓዲ ተከሌዛን መደበር ፈልሲ ደቂ ኣምሓረ ኣብ መደባት ምግራብ ዝምስገና ኣስተዋፅኦ ትገብር ኣላ ኣብ ዴሞክራሲያዊት ሪፓብሊክ ኮንጎ ብሕማም ኢቦላ ናይ ዝሞቱ ሰባት ቁፅሪ ልዕሊ 2300 በፂሑ روسيا نيتو يخون كالوت هاجرات نمتقع دليت يخون مدب كم زي بالله دي معنا تيرا أب إندونيسيا زركب نطف إسات قمراوي إنبا دوكونو تمالي 10 شوعات نحاسة داق ماينو تيقو نبزر زرو كنساكر ኣብ ሃገራዊ ምርመራ ሻምና ክፍሊ ዓመተ ትምህርቲ 2025-2026 ካብ ዝተፈተኑ 65,876 ተማሃሮ ብማእከላይ ገምጋም 3 ሜታዊት ከም ዝሓለፉ ተገሊጹ ኣብ ሚኒስትር ትምህርቲ ሓላፊ ጨንፈር ምዘናን ሃገራዊ ምርመራን ኣቶ ግርማ ዓለም ተኪኤ ንኤሪና ብዝሃቦ ሓበሬታ እቲ ፈተና ኣብ ውሽጢ ሃገር ከምኡውን ኣብ ሱዳንን ስዑድያን ኣብ 535 ማእከላት ከም ተዋሃበ ብምጥቃስ ኣብ ከሰላ ሱዳን ዝተፈተኑ 100 ሜታዊት ኣብ ሪያድ ጅዳን ስዑድያ ዝተፈተኑ ድማ 99 ሜታዊት ከም ዝሓለፉ ሓቢሩ ካብ ጥቕላላ ቁጥሪ ዝሓለፉ ተማሃሮ እተን 45 ሜታዊት ደቂ ኣንስትዮ ከም ዝኾናውን ኣቶ ግርማ ዓለም ብተወሳኺ ኣፍሊጡ ተፈተንቲ ብሓሙሽተ ዓይነታት ትምህርቲ ማለት እንግሊዝ ቁጥሪ ማሕበራዊ ትምህርቲ ዜግነታዊ ትምህርትን ስነ ፍልጠትን እዮም ተፈቲኖም ኣቶ ግርማ ዓለም ኣብ መወዳእታ ኣገልግሎት ቅድመ ትምህርቲ ብምስፋሕ ንምሕያሉ ተጀሚሩ ዘሎ መደብ ኣብ መጻኢ ንዝበረኸ ውጽኢት ደራኸ ስለ ዝኾነ ብዝሓየለ ክስራሓሉ ተላብዩ ውጽኢት ናይዚ ካብ 3 ክሳብ 5 ሰነ 2026 ዝተኻየደ ሃገራዊ ምርመራ ድሮ ናብ ኣብያተ ትምህርቲ ተላኢኹ ስለ ዘሎ ተማሃሮ ነናብ ቤት ትምህርቶም ብምኻድ ውጽኢቶም ክፈልጡ ጨንፈር ምዘናን ሃገራዊ ምርመራን የዘኻኽር ኣብ ንዑስ ዞባ ኣቁርደት ኣብ ረብሓን ኣገዳስነትን ካዳስተራዊ ምዝገባን ድሕነት ኣከባብን ዘተኮረ ኣስተምህሮ ብ13 ነሓሰን ወከልቲ ዝተፈላለዩ ትካላት መንግስትን ወነንቲ ጀራዲንን ተዋሂቡ ግዚያዊ ሓላፊ ጨንፈ ካዳስተር ዞባ ጋሽባርካ ኣቶ ሰመረ ስእለ ኣብ ዝሃቦ መግለጺ ካዳስተራዊ ምዝገባ ቀዋሚ ንብረት ኮነ ንግዳዊ መስኖኣዊ ሕርሻ ዝውነኑ ሰባት ወነነቶም ኣፍሊጦም ሕጋዊ ሰነዳት ዝሕዝሉ ኣገዳሲ ስርዓት ወነነት ዘይንቀሳቐስ ንብረት ምዃኑ ብምጥቃስ ነዚ ዘይምትግባር ሕጋዊ ሳዕቤናት ስለ ዘለዎ ዜጋታት ንብንቕሓት ከመዝግቡ ኣተሓሳሲቡ ሓላፊ ጨንፈር ኣከባቢ ኣቶ ሃብቶም ገብረ እግዚአብሔር ብወገኑ ደረጃ ንቕሓት ሕብረተሰብ ኣብ ኣወጋግዳ ጎሓፍን ሜላታት ኣከባቢያዊ ፀሬትን ናብቲ ዝድለ ደረጃ ስለ ዘይበፅሐ ኣብ መብዛሕትኡ ከባቢ ንብከላ ዘቃልዕ ተርእዮታት ከም ዘጋጥም ብምጥቃስ ኣካላት መንግስቲ ብሓፈሻ ሕብረተሰብን ወነንቲ ትካላትን ድማ ብፍላይ ኣብ ዕለታዊ ንጥፈታቶም ዕቱብ ጥንቃቐ ክገብሩ ፀዊዑ ኣመሓዳሪ ንዑስ ዞባ ኣቁርደት ኣቶ ኢሳቅ ጥዑም ድማ እቲ ኣብ ካዳስተራዊ ምዝገባን ድሕነት ኣከባብን ዘተኮረ ኣስተምህሮ ነቶም ብፍላጥ ኮነ ብዘይፍላጥ ኣብ ልዕሊ ኣከባቢ ክትግበሩ ዝጸንሑ ሃሰይቲ ልምድታትን ኣብ ምዝገባ ቀዋሚ ዋንነት ዝነበረ ድሩትነት ኣፍልጦን ዘመሓየሽ ከም ዝኾነ ብምግላጽ መምሕዳር ንዑስ ዞባ ምስ ቀዳምነታቱ ከም ዝሰርሓሉ ኣረጋጊጹ ተሳተፍቲ ብግድኦም እቲ ኣስተምህሮ ረብሓን ኣገዳስነትን ካዳስተራዊ ምዝገባን ክግንዘቡን ኣብ ድሕነት ኣከባቢ ክውሰዱ ብዛዕባ ዝግብኦም ስጉምትታት እኹል ኣፍልጦ ክህልዎምን ከም ዝሓገዞም ብምጥቃስ ክድፍኣሉ ኣዘኻኺሮም ኣብ ንዑስ ዞባ ዓዲ ተክሌዛን መደበር ፈልሲ ደቂ ኣምሓረ ዘድሊ ብዝሒ ፈልስታት ብምድላው ኣብ መደባት ምግራብ ዝምስክና ኣስተዋፅኦ ትገብር ኣላ እዚ ከምዚሉ እንከሎ ኣብ ንዑስ ዞባታት ዓዲ ተክሌዛን ኣስማጥን ተዋፊሮም ዝቐነዩ ተሳተፍቲ ወፍሪ ተማሃሮ ንልምዓት ዝተዋህቦም ዕማም ብግቡእ ከም ዝዛዘሙ ተሓቢሩ
وكلتي إيرينا ميرون تسفى مريمن حليمة محمود زدالو وتسبسب فورتونا عندهم كتقربه أبنو بعد تكريزان التركب مدبر فلسدك أمحارة أم مدبات مقراب زمسكن استواطو تقبر كمزلات قليتوم اتا مدبر فلسي لو معامد مز سلاسل نتفتات مقراب مستكباب السمامة عستات 1 مليون فلستات كم زدالوت وكيل بعال سلطان أقرابن انسسات زقدامن أتو خبرهم قرزقهر حبيروم اتفلستات دروب هزبن وفارو كرمتاو معتوتن كتكال جمير خمزلو بتوسخ أرديوم إذ خمزيلم كله أبنو زوباتات عد تكليزانن أسماتن توافيرهم زغني وتساتف توفر تمهارون لمعات زتوهبهم عمام بقبو خمس تكبرو حلاف بيت صحفة حرشاتن الزوبات وسلطان قايم أفليتهم اتوم لعلش وعد 250 وفارو أستات 95 كيلومتر زالاتات كم سروحون كم زتقونن كمون أستات 250 شح قودا قد خمزة دالون اتلعلي 100 شح درود فلستات كم تدخلوا نابريهم بتماساسالي مدبات وفر تمهارون لمعات أبنو زوبا أسمات أبشدش نقطعات بطبو أم تزازمة أو أهاد نايت مدب مهمر سليمان محمد إبراهيم حبيروم وفارو أم وداتا حلوان قططرن هابت قرب أن منستر حرشان بعال سلطان أقرابن انسسا زقدامن زقدف عمام سلزي كونم نفس وكف زيقات رؤخ حيل أزخاخيروم لو معامد نمبل 28 عامت زغطله وفرتهم هارون المعات كاب شدشت حملة كساب 15 سنة حسا كم استسلاسلة زفلت يوم ቤት ጽሕፈት ህግደፍ ዞባ ሰሜናዊ ቀይሕ ባሕሪ ብቕዓት ኣባላቱ ክብ ንምባል ዘወደወ ስልጠና ማሕበራዊ ስነፍልጠት ብ16 ነሓሰ ተዛዚሙ ኣብዚ ን10 መዓልታት ኣብ ማይ ሓባር ዝተዋሃበ ስልጠና ካብ 10 ንውዘባታት ዝተዋፅኡ 106 ደቂ ኣንስትዮ ዝርከብዎ 190 ኣባላት ተሳቲፎም እቲ ስልጠና ኣብ ታሪኻዊ ኣመዓባብላ ስነ ሓሳብን ትርጉሙን ታሪኻዊ ኣመዓባብላ ኤርትራዊ ሃገራውነት ከምኡውን ስነ ኣእምራዊ ኩናት ኣብ ዝብሉን ካልኦትን ዛዕባታት ዘተኮረ ነይሩ حلافي بوليتيكاوي قدها تقدف زبا سيمنا قيح بحري أتو إدريس عالي أبزها وقال أتي علامة نقحاتن أفلطوان محبراوي سنافلتات زلو مفيات زيقاتات مفراي كم زخوانا بمدكاس تدراسو وقاتنا محبحاب زكاية سعري بستود بملكع كدفالو تلابيو أبي بوليتيكاوي كتاباوي محبراوي بهلاون دبلوماسياون مدى زتكورة عميقون أما أزانن تمرتي كمزغاسة مزدغاسة وكيل سلطنتي بوغانو تمسا سالست أناتات ببدرجو كتسالنت كهلو تلابيو محضريت زوبا سيونا قيح بحري ويزرو أسمرة أبرها أبي زهابتو مزعزمي قال نقداسنت ببقوانو زودب سلطناتات أبي مبرخ نقحاتن معوات مدوات لمعاتن بمتكاس سلطنتيك أسيمومو بزرلو تمرتي نكبابيوم أبنت بموخان بقوتا كتسألو بمزغخار من محضر زوبا الجامو كم زبركت الرقاقيتا كبراتن كرباني قتلو صغرب زنا زين مكتتالكم دقيمة بخبر عد أبزينا وتعي كنسجل أبا ديمقراطية ريبابليك كونغو تخصيتو زلو حمام إيبولا أقدمو أبتهاجر كابزقات أما تماثيل تريوتات اتيزا عابي سواي كسارة زورة كوينو تساندو بزيكا ورحلكاتيت 10 دشن استخسته حدش لبدا زاقيتا استات حمش تشح حسابات كل كفون كلو على 300 كاباتهم كم زموتو تصبصابات تعنا تهاجر حبيرهم أبيك لتشان 10 شمونتن كمون أبيك تشان 20 أبي مبرقاوي كفال ديمقراطية ريبابليك كونغو بزتخسته تماسا سالي حمام كابز تلخفو 3487 اتوم كلتشان 309 كم زموتو سندات يملكتهم أتي أبز إوانزي تخصيتو زلو لبدا أقدمو بدرجة علم كابز قادمة إيبولا كالعي زعابي سباوي كسارة زورة مخانون تقليتو اللهم كاب تشعس 4 كسب تشن 16 أبو زوبا معراب أفريقيا بزتخسته حمام إيبولا 20 شمون تنشحن 607 كل كفون كلو لعلي 10 حدشح كاباتهم كم زموتو تذكر كوينو غيني لايبيريا سيراليون حلف كالوت حجرات كم التحاسيا صبصبات ودب تعنا علن ينتصروا روسيا نكيلان سيمن أتلانتيك ناتو يخون كالوت هجرات نمتقع دليت يخون مدب كم زي بلا دقيمة أنتيرا إذا استقلت بريطانيا مس هجرات النورديكن بالتيكن بمتحببار كاب روسيا كما تنزخل سقعات كاب ممكات زوافر أحدو حيل بحري كم التقوم دحر محبارايو أزي حدش وتهدراوي وطن نحامشتا أولات نورديك مالت دنمارك فنلاند ايسلاند نرويج شويدن كمون سلسة هجرات بالتيك مالت لاتفيا ليتوينان استونيان كم زحقوف حيل بحري بريطانيا أفليتو اللهم
እዚ ብማእከላይ እዚ ብሪጣንያ ዘመሓደርን ካብ 2029 ንጥፈታቱ ዝጅምርን ኣሃዱ ንሆላንድ እውን ከም ዝጽምበር ተገሊጹ። እቲ ወታደራዊ ውጥን ኣብ ላዕሊ ሃገሩ ጸቕጢ ንምፍጣር ዝዓለመ ተኽተኺ ምንቅስቓስ ምዃኑ ዝገለጸ መንግስቲ ሩስያ ንምዕባለታቱ ብዕቱብ ከም ዝከታተሉ ኣፍሊጡሎ። ምስ ፍሕፋሕ ኔቶ ዘሰዓቦ ኩናት ዩክሬን ኣብ ኤውሮጳ ብሓፈሻ ኣብ ምብራቃዊ ክፋልተ ኣህጉር ድማ ብፍላይ ዝፈጥሮ ጸጥታዊ ስጋት እናዓበየ ከም ዝመጸ ይጥቀስ። ኣብ ኢንዶኔዥያ ዝርከብ ንጡፍ እሳተ ገሞራዊ እምባ ዱኮኖ ትማሊ 17 ነሓሰ ዝመኸኸ ኣኻውሕን ኤክታትክን ክተፍእ ከም ዝጀመረ ተቓሊሑ። ዝመኸኸ ኣኻውሕን ኤክታትክን 10 ኪሎ ሜትር ንሰማይ ከም ዝዓረገ ብሰንኩ ኣብቲ ከባቢ ዝለዓለ ናይ መጠንቀቕታ ኣዋጅ ከም እተመሓላለፈ ተገሊጹ። እቲ እሳተ ገሞራዊ እምባ ብሰንኪ ተደጋጋሚነት ጉታት ካብ ዝሓለፈ ወርሒ ሚያዝያ ንበጻሕቲ ኩልኩል ኮይኑ ከም ዝጸንሐ ጸብጻባት የረድኡ። ንጡፍ እሳተ ገሞራዊ እምባ ዱኮኖ ካብ መወዳእታ ዝሓለፈ ወርሒ መጋቢት ጥራይ 200 ግዜ ከም ዝነተጎየም እቶም ጸብጻባት ብተወሳኺ ዝሕብሩ። ኣብ ኢንዶኔዥያ ብውሕዱ 130 ንጡፋት እሳተ ገሞራዊ እምባታት ቦታታት ከም ዘለዉ ዝግለጽ። ኢንዶኔዥያ ንባህራዊ ሓደጋታት ካብ ዝተቓልዓ ሃገራት ኤስያ ምዃና ዝሕብሩ ናይ ቀረባ ተዓዘብቲ ኣብ ዝሓለፈ ሳልስቲ ኣብቲ ሃገር ብዘጋጠመ 7.7 ሬክተር ምንቅጥቃጥ ምድሪ ላዕሊ 60 ሰባት ከም ዝሞቱ የረድኡ። ኣሜሪካን ኢራንን ኩናት ብሰላም ንምዕራፍ ዝወሰነኦ ናይ 3 መዓልታት ገደብ ግዜ ትማሊ 17 ነሓሰ ብዘይፍረ ኣብቂዑ። ክልቲአን ሃገራት ኣብ ዝሓለፈ ወርሒ ሰነ ኣብ ዝኸተምኦ ናይ ምርድዳእ መዘክር ነቲ ናይ ግዜ ገደብ ከም ዝወሰነኦ ዝፍለጥ ኮይኑ ኣብዚ ዝተጠቕሰ እዋን ኣብ ናይ መወዳእታ ስምምዕ ክበጽሓዩ መደብ ነይሩ። ድሕረቲ ናይ ምርድዳእ መዘክር ኣብ ሞንጋን ዝካየድ ምልውዋጥ መጥቃዕትታት ብኸፊል እኳ እንተጎደለ ነቲ ወጥሪ ንምዕራፍ ዝጥቀስ ዲፕሎማስያዊ ዘተ ከካይዳ ከም ዘይጸንሐ ግና ተገሊጹ። ኣብ መፋረቕ ዝሓለፈ ወርሒ ሓምለ ሓድሽ ምልውዋጥ መጥቃዕትታት ዘካይዳ ኣሜሪካን ኢራንን ብምጥሓስ ስምምዕ ምቁራስ ተቕሲ ንሓድሕደን ይወቃቐሳ ምህላወን ዝፍለጥ እዩ። ክልቲአን ሃገራት ኣብ ዝቐረበ 14 ነጥብታት ዝሓዘ እማመ ክረዳድኣ ከም ዘይከኣላ ብኣግኡ ክእመት ጸኒሑ እዩ። እዚ ከምዚ ኢሉ እንከሎ ኣሜሪካ ኣብ ልዕሊ ኢራን ቁጠባዊ ጸቕጢ ንምፍጣር ካብን ናብን ወደባታ ዝካየድ ምንቅስቓስ መራኽብ ንምዕጋት ዝወሰደቶ ስጉምቲ ከም እተሓይሎ ኣነጺራ። ኢራን ብወገና ካብ ናይ ምክልኻል ናብ ናይ ምጥቃዕ ስጉምቲ ከም እትሰጋገር ተጠንቅቕ ብምህላዋ እቲ ኩናት ደጊሙ ክውላዕ ከም ዝኽእል ግምታት ኣሎ። ፕሬዚደንት ዶናልድ ትራምፕ ኣሜሪካ ምስ ደቡብ ኮርያ ክተካይዶ ንጸንሐት ወታደራዊ ልምምድ ክትጉድሎ ኣዚዙ። እቲ ልምምድ ንኣሜሪካ ቁጠባዊ ሓስያ ከም ዘለዎን ንግጭት ከም ዝዕድምን ብምግላጽ ፕሬዚደንት ትራምፕ ነቲ ትእዛዝ ሂቡ ዘሎ። ፕሬዚደንት ትራምፕ ደቡብ ኮርያ ናብቲ ኣሜሪካ ኣንጻር ኢራን ተካይዶ ዘላ ወታደራዊ ወፍሪ ክትጽምበር ከም ዘይከኣለት ክወቅስ ምጽንሑ ዝፍለጥ ኮይኑ እዚ ሓበራዊ ልምምድ ናይ ምጉዳል ስጉምቲ መልሰ ግብሪ ክኸውን ከም ዝኽእል እውን ይጥቀስ እዩ። ይኹን እምበር ኣሜሪካን ደቡብ ኮርያን ካብ ትማሊ 17 ነሓሰ ዝጀመርኦ ን11 መዓልታት ዝቕጽል ሓበራዊ ወታደራዊ ልምምድ በቲ ትእዛዝ ከም ዘይጽሎ ሓቢረን። መንግስቲ ደቡብ ኮርያ ነቲ ወጥሪ ብሰላም ንምፍታሕ ክልተኣዊ ዝርርብ ክብገስ ብ16 ነሓሰ ጻውዒት ከም ዝቐረበት ዝዝከር እዩ። ሓበራዊ ወታደራዊ ልምምድ ኣሜሪካን ደቡብ ኮርያን ካብ ጠንቀታት ቅልውላው ሓውሲ ደሴት ኮርያ ኮይኑ ከም ዝጸንሐዮም ጸብጻባት ዘረድኡ። ኣሜሪካ ኣብ ደቡብ ኮርያ ልዕሊ 28,500 ወታደራትን ብርክት ዝበለ ኣጽዋርን ኣዋፊራ ከም ዘላ ዝፍለጥ እዩ። መንግስቲ ፊሊፒንስ ብሰንኪ ሓደጋ ዕልቕልቕ ኣብ ርእሰ ከተማ ማኒላን ከባቢያን ህጹጽ ናይ እዋን ሓደጋ ድንጋጌ ኣዊጁ። በቲ ተፈጥሮኣዊ ሓደጋ ዛጊት ልዕሊ 20 ሰባት ከም ዝሞቱ ዝሓበረት መንግስቲ ስርሒት ምድሓን ህይወት ክሰፍሕ ኣዚዙሎ። ብዘይካዚ ብሰንኪቲ ዕልቕልቕ ኣብ ትሕቲ ቅርጺ ከተማ ማኒላ ከቢድ ዕንወት ስለ ዝወረደ ኣሽሓት ነበርቲ ካብ ኣባይቶም ከም እተመዛበሉ ተፈሊጡ። እቲ ዕልቕልቕ ኣብዚ ዓመት እዚ ኣብ ፊሊፒንስ ካብ ዘጋጠመ ተመሳሳሊ ሓደጋታት እቲ ዝሓየለ ክኸውን ከም ዝኽእል እዩ ዝግለጽ ዘሎ። ክቡራትን ክቡራንን ዜና ቅድሚ ምዛብና ኣርእስታቱ ክደግመልኩም።
ውጽኢት ሃገራዊ መርመራ ሻምናይ ክፍሊ ዓመተ ትምህርቲ 2025-2026 ብወግዒ ተገሊጹ። ኣብ ንዑስ ዞባ ኣቑርደት ኣብ ኣገዳስነት ካዳስተራዊ ምዝገባን ድሕነት ኣከባብን ኣስተምህሮ ተዋሂቡ። ኣብ ንዑስ ዞባ ዓዲ ተክሌዛን መደበር ፈልሲ ደቂ ኣምሓረ ኣብ መደባት ምግራብን ዝምስገና ኣስተዋፅኦ ትገብር ኣላ። ኣብ ዲሞክራሲያዊት ሪፐብሊክ ኮንጎ ብሕማም ኢቦላ ናይ ዝሞቱ ሰባት ቁፅሪ 2300 በፂሑ። ሩስያ ንኔቶ ይኹን ካልኦት ሃገራት ብምጥቃዕ ድሌት ይኹን መደብ ከም ዘይብላ ደጊማ ኣነፂራ። ኣብ ኢንዶኔዥያ ዝርከብ ንጥቁዕ እሳተ ገሞራዊ እምባ ድኮኖ ትማሊ 17 ነሓሰ ዳግማይ ነቲጉ። ንምክትታል ይመስክር መሰረት መደባት ኤርቲቪ ሓድኩክሚ ቦገነግን መዓልቲ